ስብሓት ንኣምላኽ ይኹን። ኣምላኽ ኣብ ህይወትካ፣ ኣብ ህይወተይ ዓወት ክኸልኦ እሞ ስብሓት ንኣምላኽ ይኹን። ሰይጣን ከይምለሰና እንታይ ውዲቱ ኣይንስሕቶን ኢና ኢሉ ሃዋርያ ጳውሎስ። ኣብታ ውዲት ንእሽተይ ግዜ ክወስድ፣ ውዲት ዝእለም ወይ ድማ ውዲት እንታይ ማለት እዩ? ፍሕሶ እንተበልናዮ ብትግርኛ ጥዕም ይብለልና። ውዲት ገለ ሲስተም ጌርካ ወይ ድማ በዚ ናይ ሎሚ ኣዘራርባ ሽጣራ ጌርካ ንሓደ ሰብ ካብ ዕላምኡ ምውጻእ ማለት እዩ። ስለዚ ሰይጣን ፍሕሶ ኣለዎ ማለት እዩ። ሰይጣን ውዲት ኣለዎ ማለት እዩ። ከይብለጸልናሲ ነዚ ውዲት እዚ እንታይ ንግበሮ ይብሎም ኣሎ ነዘን ማሕበር እዚ። ኣብዛ ማሕበር እዚኣ ብዙሕ ሰይጣን ከም ዝተበለጸ ስለ ዝረኣየ፣ ንሰብ ቆሮንቶስ ሽዕኡ ከስተኻኽል፣ ከዐሪ፣ ክመልስ፣ ክልውጥ፣ ከሳግር ኢሉ ጽሒፍዎ። ኣብዚ ዘበን እዚ ግን፣ ኣብዛ ሰዓት እዚኣ ግን፣ ኣብዛ ሰከንድ እዚኣ ግን፣ ንዓኻ፣ ንዓይ፣ ንዓኺ ከሳግር ኢሉ እግዚኣብሔር ውዲት ኣብ ልዕሌኻ ዝተኣልመ ኣምላኽ ከፍርሶ ይደሊ ኣሎ። እሞ ሃዋርያ ጳውሎስ ኣይንስሕቶን ኢና ኢሉ። ሃዋርያ ጳውሎስ ኣይንስሕቶን ኢና ኢሉ። ንፈልጦ ኢና፣ ንግጥሞ ኢና፣ ሓሳቡሲ ተረዲእናዮ ኣለና እዩ ዝብል ዘሎ። ኣሜን፣ ከምኡ ክንብል? ኣሜን፣ ኣሜን። ንፈልጦ ኢና ክንብል እንድሕር ኮይንና፣ ካብ ምንታይ ኢና ምፍላጥ ክንጅምር? መጀመርያ መን እዩ ጸላኢኻ ከም ኣማኒ? መን እዩ ጸላኢኺ ከም ኣማኒት? መን እዩ ጸላኢ እዛ ቤተ ክርስቲያን እዚኣ? መን እዩ ኣብ ዓለም ንዘለዉ ምእመን ጸላኢኦም? መን እዩ ነቶም ብቅድስና ህይወቶም ክመርሑ ዝኸዱ ሰባት ጸላኢኦም? ስሕተት ካብዚ እዩ ዝጅምር። ከመይ ስሒትና ከም ዘለና ይርድኣና። ጸላኢና ንሱ ምዃኑ ረሲዕናስ፣ ጸላኢና ምስ ካልእ፣ ጉዳይና ምስ ካልእ፣ ሓሳብና ምስ ካልእ፣ እንሓስቦ ብዛዕባ ካልእ ኣይበዝሐን። በዚሑ እባ። ንርኣይ፣ ንተዓዘብ። ህይወትና፣ ህይወት ሓውና፣ ህይወት ሓብትና፣ ህይወት ሓዳርና፣ ህይወት ጎረባብትና፣ ህይወት መናብርትና፣ ናይ ብዙሓት ህይወት ክንርኢ ንኽእል ኢና። ስሒቱ ኣሎ። ካብዚኣ ምስሓት እዚኣ ሰይጣን ከስሕት ይጅምር። ሃዋርያ ጳውሎስ፣ ሰይጣን ምእንቲ ከይብለጸልናሲ፣ ውዲቱ ኣይንስሕቶን ኢና ክብል ከሎ፣ ሰይጣን እታ ቀዳመይቲ ውዲት ዝገብራ ክትዝክሮ ኣይደልየካን እዩ። ሓንሳእ እንታይ ኢኹም 10 ሻዕ ሰይጣን ሰይጣን ትብሉ፣ ባዕልኹም ዝተጋገኹሞ ገይጋ ዝብሉ ሰባት ምስ ተዛረቡ፣ ሽዑ ምስ ጀመርካዮ ምርሳዕ፣ ጉዳይካ ምስ ሰብ ትገብር። እዚኣ እውን ናቱ ቃል እያ። ህይወትካ ማዕረ ክንደይ ነዚ ጸላኢ እዚ ረሲዓ ትነብር? ንግሆ፣ ምሸት፣ ቀትሪ ማዕረ ክንደይ ነዚ ጸላኢ እዚኣ፣ ነዚ ጸላኢ እዚ ሓደ እንኮ በይኑ ትርስዖ ኣላ? ስለዚ ውዲቱ ኣይንስሕቶን ኢና ማለቱ፣ ንፈልጦ ኢና ማለቱ ስለ ዝኾነ፣ እቲ ቀዳማይ ክንፈልጦ ዝግብኣና ፍልጠት እምበኣር፣ መን እዩ ጸላኢኻ ንዝብል ንዕኡ ኢና ክንርኢ። ጸላኢና መበቆሉ፣ መበገሲኡ እንታይ ከም ዝነበረ ካብኡ ተበጊስና ኣብታ ካልኣይቲ ሰንበት ትምህርትና ውድእ ከነብል ኢና። ሎማዓንቲ ግን ንዕኡሲ ንፍለጦ። ንኣምላኽ ንፍለጦ፣ ክንፈልጦ ከኣ ንስዓቦ ምስ ተምሃርና፣ ንኣምላኽ እናሰዓብካ፣ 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 እናሰዓብካ ክትከይድ ከለኻ፣ ውዲት ዲያብሎስ ድማ እናተረድኣካ እዩ ዝኸይድ። ክብሪ ንኣምላኽ ይኹን። ንኣምላኽ ኣይትስዕብ፣ ውዲት ሰይጣን ኣይተስተውዕል። ሰብ ስክሪን ጥራይ እንድሕር ኮይኑ ኣብ ቅድሜኻ ግን ከቢድ እዩ። ብዙሕ ሽግር ኣሎ። ኣብ ህይወትካ ብዙሕ ውዲታት ተኣሊሙ ኣሎ። ንዕኡ ድማ ከተስተውዕል ኣምላኽ ይደልየካ። እሞ ናብቲ ጥቕሲ ከም ዘለዎ ሕልፍ ሕልፍ ክንብሎ፣ ደሓር ናብቲ ዘድልየና ከነድህብ ኢና። ኣየ ኣንታ ብሩህ ኮኾብ ወዲ ወጋሕታ፣ ከመይ ኢልካ ካብ ሰማይ ወደቕካ? ንስኻ ነህዛብ ዘውደቕካስ ከመይ ኢልካ ናብ ምድሪ ተደርበኻ ኢሉ፣ ንስኻስ ብልብኻ ናብ ሰማይ ክድይብ፣ ንዝፋነይ ኣብ ልዕሊ ከዋኽብቲ ኣምላኽ ልዕል ከብሎ፣ ኣብ ወሰን ሰሜን ኣብ ልዕሊ ኸረር ማሕበር ክቕመጥ እየ፣ ኣብ ልዕሊ ርእሲ ደበናታት ክድይብ፣ ነቲ ኣዝዩ ልዑል ክመስል እየ በልካ። ኣይፋልካን፣ ናብ ሲኦል፣ ናብቲ ማዕሙቕ ጉድጓድ ደኣ ክትድርበ ኢኻ ይብል ቃል ኣምላኽ። ስለዚ ጸላኢና እዚ እዩ። ብሩህ ኮኾብ ወዲ ወጋሕታ ይመስል፣ መልኣኽ ብርሃን ይመስል። ቀደም፣ ሕጂ፣ ኩሉ ሻዕ፣ ስጋዕ መጨረሻ ንሱ ብሩኽ ይመስል፣ ጥቓኻ መሓዛኻ ይኸውን። ሓሳብ የቐብለካ፣ ቂም የቐብለካ፣ ኩራ የቐብለካ፣ ቁጥዓ የቐብለካ፣ ሓዘን የቐብለካ፣ እህህታ የቐብለካ፣ ስእነት የቐብለካ፣ ክፉእ ነገር የርእየካ፣ ክፉእ የሕስበካ፣ ክፉእ ውሳኔ የወስነካ። ብምሉኡ ግን እዚ ይመስል ደኣ ጽቡቕ እምበር፣ ቀደም እዩ ጽቡቕ ነይሩ እምበር፣ ሕጅስ ጽቡቕ የለን። ሓሳቡ፣ ክእለቱ፣ ጥበቡ ግሩም እዩ ዝመስል፣ ግን ኣይኮነን። ስለዚ ጸላኢና ብመሰረት ኢሳያስ 14 ካብ 12 ክሳብ 15 ቀስ ኢልና እንድሕር ርኢናዮ፣ እዚ ጸላኢ እዚ እዩ ዘለና። ፍሉይ ጸላኢ፣ ቀደም ግሩም ዝነበረ፣ ሕጂ ግን እቲ ዝኸፍአ ዝኾነ። እሞ እዚ ጸላኢ እዚ ከምዚ ከም ዝነበረ እውን ከነስተውዕል ስለ ዘይደሊ፣ ሽሙ ረሲዕና፣ ብሽም የሱስ ከይበልና፣ ኣብ ጸሎት ኣቲና፣ ምስኡ ከይተቓለስና፣ ኣብ ሰሙን እውን ሓንሳእ ከይዘከርናዮ፣ ኣስቅጥ ከነብል ሓሳብና ብኻልእ ሓሳብ ከም ዝምላእ ገይሩ ኣሎ እሞ፣ ሕጂ ዘኪርና ተደርበየ ጽሑፍ እሞ፣ ካብ ሓሳብና ብምሉኡ ክንድርብዮ ኢና። ካብ ውሽጥና ብምሉኡ ኣውጺእና ክንድርብዮ ኢና። ካብ ዝሓዞ ቦታ ብምሉኡ ኣልቂቕና ከም ብቑዕ ወታደር ምርኮና ክንሕዝ ኢና። ስብሓት ንስሙ ይኹን። እሞ መሊስና እንድሕር እዚ ጸላኢ እዚ መን ኢልና ቀደም ዝነበሮ ብናይ ህዝቅኤል ጥቕሲ እንድሕር ርኢናዮ፣ እዚ ጸላኢ እዚ በቲ ናይ ህዝቅኤል ሓሳብ ከኣ ንስኻ ጥበብ ዝመላእካ ፍጹም ዝመልክዕኻ ብሉጽ ማሕተም ነበርካ። ቀደምሲ ጥበብ ነይርዎ እንድዩ። ነዚ ጥበብ እዚ፣ ነዚ ዝተዋህቦ ጥበብ እዚ፣ ነዚ ብሉጽ ዝነበሮ እዚ ክመልስ ክብል ንዓኻ ጥበበኛ ኣምሲሉ ብኣኻ ክጥቀም ይፍትን፣ ብኣይ ክጥቀም ይፍትን። ምኽንያቱ ብጴጥሮስ ክጥቀም ካብ ፈተነስ ብኣኻ ማዕረ ክንደይ ክጥቀም ዘይፍትን። ብሃዋርያት ክጥቀም ካብ ፈተነሲ ብኣኻ ብኣይ ማዕረ ክንደይ ክጥቀም ዘይፍትን። ጉርሕን ጥበብን ተመሊኡ ክጥቀም ክፍትን እዩ፣ ቦታ ግን ክንከልኦ ኢና። ስብሓት ንስሙ ይኹን። እዚ ጥራይ ኣይነበረን፣ ንሱ ንስኻ ኣብ ኤደን ገነት እግዚኣብሔር ነበርካ፣ በብዝዓይነቱ ክቡር እምኒ ሰርድዮስ፣ ቶጳዝዮን፣ ከልቀድዮን፣ ክሪስጥሎስ፣ ሰርዶክስን ያስጴስን ሰፊሮስን ክሪስጶስን ስምርጋድስን ወርቅን ተኸዲንካ ነበርካ። እቲ ከበሮኻን ዕንዱርካን ምሳኻ ነበረ፣ በታ ተፈጠርካ መዓልቲ ተዳለወ። ንስኻ ዘጽልል ቅቡእ ኪሩቤል ነበርካ፣ ኣነ ኣብቲ ቅዱስ ከረን ኣምላኽ ኣስፈርኩኻ፣ ኣብ ማእከል እታ ኣእማን ሓዊ ተመላለስካ፣ ካብታ ወይ ካብቲ እተፈጠርካላ መዓልቲ ጀሚርካ ክሳዕ እታ ወይ እቲ ኣበሳ እተረኽበካ ግዜ ብመገድኻ ፍጹም ነበርካ። ሕጂ ግን ሰይጣን ነበርካ ክሰምዕ ኣይደልን እዩ። ሕጂ እውን ፍጹም እየ ይብለካ። ምሳይ ተማኸር ይብለካ። ሓጢኣት የዋጽኣካ ይብለካ። ግትር ዕብይ በል ይብለካ። እዚኣቶም እዚኣተን እናበልካ ሰብ ንዓቕ ይብለካ። ተኾርመሽ፣ ተሓምሸሽ፣ ጓሀ፣ እህ በል፣ የዋጽኣካ ይብለካ። እህ እናበልካ ሕደር፣ ደስ ክብለካ ይብለካ። እዚ ኩሉ ቀደም ዝነበሮ እዩ እምበር፣ ሕጅስ ብቑዕ ኣማኻሪ ኣይኮነን፣ ኣቦ ሓሶት እዩ። ዝያዳ ኣብ ዝመጽእ ዘሎ ሰንበት ክንርኢ ኢና። ግን መን እዩ ጸላኢኻ ንዝብል፣ ብኢሳያስ 14፣ 14 ተደመሮ 14፣ ብህዝቅኤል 28፣ ኩሉ ሻዕ ኣይንረስዓዮ። ሰይጣን እዚኣ ይመስል። ኣብዘን ክልተ ሓሳባት እንድሕር ርኢና፣ ቀደም እዩ ሰይጣን ከምዚ ነይሩ እምበር፣ ሕጅስ ህዝቢ ኣምላኽ ምስ መንፈስ ኣምላኽ እዩ ዘዋጻካ። ሓሳብ ሰይጣን ብምሉኡ እዚ ቀደም ዝነበሮ ዘዋጽኦ ዝነበረ ፍሕሶ ወይ ውዲት ወይ ድማ በዚ ናይ ሎሚ ኣዘራርባ ሽጣራ ፍጹም፣ ፍጹም፣ ፍጹም እንተዘይተጠንቂቕካሉ፣ ካብ ደቂቕ ናብ ደቂቕ፣ ካብ ሰዓት ናብ ሰዓት፣ ካብ መዓልቲ ናብ መዓልቲ፣ ካብ ሰሙን ናብ ሰሙን፣ ካብ ወርሒ ናብ ወርሒ፣ ካብ ዓመት ናብ ዓመት እናጋገየ ክመርሕ ዝፍትን ጸላኢ። ስለዚ ውዲቱ ሓቢርና ክንብላ ኢና። ውዲቱ፣ ውዲቱ ከይብለጸልና። ኣሜን። ከይብለጸልና ምእንትሲ ካብኡ ንላዕሊሲ ፍሕሶ ክህልወና እዩ። ካብኡ ንላዕሊሲ ኣብ ልዕሊኡ ውዲት ክህልወና እዩ። ኣሜን። ክብሪ ንኣምላኽ ይኹን። ኣብ ጸሎት ዘድልዮ ግዜ ኣብ ጸሎት እንዳተንበርከኽና፣ ኣብ ጾም ዘድልዮ ግዜ ጾም ኣቲና ዕርድታቱ ጥዋዕዋዕ ከነብል ኢና። ቃል ኣብ ዘድልዮ ግዜ ቃል ኣምላኽ እናበላዕና ነቲ መንፈስና የሐይልና ውዲት ዲያብሎስ ክንስዕር ኢና። ሃለሉያ። እስኪ ናብዚ ፈኸረ እዚ፣ ናብዚ ነሰዓርቲ ኢና ቅድሚ ምባልና፣ ክልተ ተፈተንቲ እንፈልጦም፣ ኣብ ፈተና ዝኣተዉ፣ ብብዙሕ መገዲ ብዙሕ ግዜ እንፈልጦም፣ እንዝክሮም፣ ኣብ ትምህርቲ ምድሓን ጀሚርና ዝተምሃርናዮም፣ ኣብ ትምህርቲ ወደ መዝሙር እውን ዝድገሙልካ፣ ኣብ ትምህርቲ ኣገልግሎት እውን ዝድገሙልካ፣ ክልተ ብፈተና ዝሓለፉ ኣለዉ። እታ ቀዳመይቲ ተፈታኒት ኣዴና ሄዋን እያ። እቲ ካልኣይ ተፈታኒ ልክዕ በቲ ንሳ እተፈተነቶ ኸኣ ጎይታ የሱስ እዩ። እዞም ክልተ ተፈተንቲ እንታይ ነይሩ ሽግሮም? እንታይ ነይሩ ጉዳዮም? ኣብቲ ጥቕሲ እትው ኢልና ብናትና ሓሳብ ዘይኮነ ነቲ ጥቕሲ ንመርምሮ። ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ከይትሞቱሲ ካብኣ ኣይትብልዑ ኣይትተንክይዋ እውን በለ ኢላ ንናይ ሰይጣን ሕቶ ሄዋን መሊሳ። ኣብዚ ሰዓት እዚ ነቲ ተፋሒሱ ዘሎ ውዲት ኣየስተውዓለቶን። ዕላል ምስ ጀመረት ምግናን ጀመረት። ዕላል ምስ ጀመረት ዘይተባህለቶ እውን በለት። ኣይትተንክይዋ እውን በለና። ነታ ኦምሲ ኣይትብልዕዋ ኣይትተንክይዋ እውን በለና። ከተዕልል ምስ ጀመርካ ምስ ፍሕሶ ኣጋንንቲ ካብኣ እያ ልክዕ ውድቀት ትጅምር። ክትቅየም ምስ ጀመርካ ልክዕ ሽዓ እያ ሓጢኣት ትጅምር። ክትጉሂ ምስ ጀመርካ ልክዕ ካብኣ እያ ሰይጣናዊ ጓሂ ትጉሂ ስለ ዘለኻ ሓጢኣት ዝጅምርን ዝቕጽልን ሕምሽሽ ዘብለካ። ሕጂ ግን ሰይጣን ከይብለጸልናስ ውዲቱ፣ ሰይጣን ከይብለጸልና ውዲቱስ ኣይንስሕቶን ኢና። እሞ ብሩኻት፣ እቲ ተመን ድማ ነታ ሰበይቲ ኣይፋልኩም፣ ኣይፋልኩም፣ ኣበደን፣ ዋእ፣ ፈጺሙ ኣይከውን እዩ እዚ ዘረባ እዚ። ኣምላኽ ደኣ ካብኣ ምስ ትበልዑ መዓልቲ፣ መዓስ? ካብታ መዓልቲ እቲኣ ምስ በላዕኹም ልክዕ ሰለስተ ነገር ክፍጸም እዩ። ኣዒንትኹም ከም ዝኽፈታ፣ ከም ኣምላኽ ከም ትኾኑ፣ ጽቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር፣ ከቶ ኣይትሞቱን ኢኹም። ሕጂ እሱ ቀደም ሓሳዊ ነይሩ፣ ጽባሕ ድማ ሰይጣን ሓሳዊ። ኣይትመውትን ኢኻ ዝብል ቃል ጥዑም ቃል እዩ። ሰይጣን ጥዑም ቃል ኣስሚዑ እዩ ዘስሕት። የዋጽኣካ እዩ፣ ክትስዕር ኢኻ፣ ክትሰግር ኢኻ፣ ሓንቲ ትኸውን ኢኻ፣ ደሓን፣ ማዕለሽ፣ እንታይ ደለዎ እዩ፣ ንሓንሳእ፣ ደይ ንቑሩብ ግዜ ኢኻ፣ ኣጆኻ፣ ጸገም የለን፣ ክፍታሕ እዩ፣ እዚ ጉዳይ እዚ ቀሊል እኮ እዩ እናበለ የሽክዕ። ሰለስተ ቃላት ኣብዚ ንወዲ ሰብ ደስ ዝብል። ሕጂ ዕዉር ኢኻ ዘለኻ፣ ፋራ ኢኻ ዘለኻ፣ ንዓለም ኣበይ ፈሊጥካያ? ክትፈልጣ ትደሊ እንተኾንካ ንዓ ምሳይ ሼር ኩን ይብለካ። ካልኣይ፣ ከም ኣምላኽ እውን ከም እትኸውን ቀሊል እዩ እሞ፣ ንዓ ምሳይ ኣምላኽ ክገብረካሲ ምሳይ ሼር ኩን ይብለካ። ሰይጣን ክሳብ ክንድዚ ኣብዚ ዘበን እዚ ዘይኮነሲ፣ እቲ ምትላል ቀደም እዩ ጀሚርዎ። እዚ ምዕቡል ዘበን ዝመስል፣ ግን እቲ ዝደሓረ ዘበን፣ እዚ ዘበን እዚ ዝያዳ ንሰይጣን ክኽተል እዩ። ውዲቱ ከይትስሕት ግን ሎሚ ቤተ ክርስቲያን ተዘክር ኣላ። ኣሜን ኣሜን። ውዲቱ ከይትስሕት ሎሚ መንፈስ ኣምላኽ የዘክረካ ኣሎ። እቲ ሳልሳይ ዝበሎ ጽቡቕን ክፉእን ከም እትፈልጡ፣ ወዲ ሰብ ዝደሊ ፍልጠት፣ ወዲ ሰብ ዝደሊ ምስትውዓል፣ ወዲ ሰብ ዝደሊ ጥበብ። እዋ፣ ኣብ ወርሒ ተማሂርካ ለቅነ PhD ክበሃል፣ ወሃቢ እንተዝበሃል ኩሉ ሰብ ኣይምጎየየን ዶ? ምጎየ። ገለ ፍሉይ ጥበብ ተማሂርካ፣ ሾርትካት ኬድካ፣ በቋራጭ ኬድካ ዝርከብ ገንዘብ ኣሎ እንተዝበሃል ኩሉ ሰብ ኣይምኸደን ዶ? ምኸደ። ግን ድምፂ መን እዩ? ድምፂ ሰይጣን እንተኾይኑ ኣየዋፅእን። ሄዋን ነዚ ቃል እዚ ከመይ ጌራ ኣንጊዳቶ? ሄዋን ነዚ ቃል እዚ ኣዒንትኺ ክኽፈታ እየን፣ ከም ኣምላኽ ክትኮኒ ኢኺ፣ ኩሉ ነገር ክትፈልጢ ኢኺ፣ ነገራት ኣንደር ኮንትሮል ናትኪ ኮይኑሲ፣ እታ ዝበለጸት፣ እታ ዝሓሸት በዓልቲ ዝና መን ልዕሌኺ ዝብል ሓሳብ ምስ ረኸበት የዋጽእ እዩ። ብናይ ሹቕ ቋንቋ የጣልዕ እዩ ኢላ ማለት እዩ። እታ ሰበይቲ ድማ እታ ኦም ምብላዓ ጥዕምቲ፣ ነዒንትኻ ኸኣ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ሪኣ፣ ካብ ፍሪኣ ወሲዳ፣ ካብ ፍሪኣ ወሲዳ በልዐት፣ ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። እተብህግ፣ ጥዕምቲ፣ ጽብቕቲ። ድሌትና ኣብዚአን ይጥቕለል እዩ። ኩልና ሎማዓንቲ ብዝተኻእለና ጽብቕ ኢልና መጺና ኣለና፣ ሰንበት ስለ ዝኾነ። ንምንታይ ኣብ ኣዒንቲ ሰባትሲ ጽቡቓት ክንከውን? ደስ ዝብለና ጌርና መጺና ኣለና። ደሓን እያ፣ ኣይተኽፍኣለይን እያ፣ ዝሓሸት እያ፣ ዝበለጸት እያ ኢልና መጺና ኣሎና። ጽባሕ ድማ ኣብ ዝሓሸ ቦታ ከነሕልፋ ትምኒትና እዩ። ዝመጽእ ዘሎ ሰሙን፣ ዝመጽእ ዘሎ ወርሒ ከምኡ፣ ዝመጽእ ዘሎ ዓመት ከምኡ፣ ንኹሉ ሻዕ ወዲ ሰብ ብሉጽ ነገር እናደለየ ይኸይድ። ካብ ሰይጣን ዝመጸ ብሉጽ ነገር ግን ብሉጽ ኣይኮነን፣ ብሽም የሱስ ይትረፍካ። ካብ ሰይጣን፣ ምስ ሰይጣን ኮንካ ትገብሮ ነገር ብሉጽ ይኹን 10 ሻዕ፣ ምስ ኣምላኽ ውርደት ይበልጸካ። እሞ እዛ ሰበይቲ እዚኣ ብዙሕ ዝብላዕ ከለዋ ግን ጣዕሚ ናይዚኣ መሪጻ። ናይዛ መላእኽትን ኣምላኽን እናሰምዑ ኩሉ ንዓኹም ዝተባህሉ ነታ ዝተረፈት ነገር ደልያ። እዚኣ ትኸውን ዝጠዓመት ኢላ። ሎሚ ንዓይን ንዓኻትኩምን ካልእ ወላ ሓንቲ ጥበብ ወይ ፍሕሶ ወይ ውዲት የብሉን። እታ ዝተረፈትና ነገር ጋህ ኣቢሉ ኣዒንትና ንዓኣ እዩ ከርእየና ዝፍትን። ንዓኣ ድማ እንተ በቋራጭ እንተ ብትኽ ዝበለ መገዲ ርኸባ እናበለ ይደፍእ። ብሓሳብ ይደፍእ፣ ብሕልሚ ይደፍእ፣ ብሰባት ይደፍእ። ካብቲ ቃል ወጻኢ እንድሕር ኮይኑ ግን ብሽም የሱስ ካባና ይርሓቕ። ኣሜን። እቲ ካልኣይ ጽብቕቲ፣ በቃ ነዒንትኻሲ እንታይ ጽብቕቲ። ንምንታይ ምዕራብ ንደሊ ኣለና? ንምንታይ ምዕራባውያን ንንእድ ኣሎና? ኣብኡ ጽቡቕ ኣሎ ስለ ዝሰማዕና፣ ኣብኡ ጽቡቕ ነገር ኣሎ ስለ ዝርድኣና፣ የድልየና ኢልና ሓሲብና ኣሎና። ምስ ኣምላኽ ተማኺርና ግን ኣየዋጽኣናን። ምስ ሰይጣን ተማኺርና ግን ኣየዋጽኣናን። ምስ ኣምላኽ ተማኺርና ምትራፍ ይሕሸና። ኣሜን። ምስ ኣምላኽ ተማኺርና ክሳራ ይሕሸና፣ ካብ ምስ ሰይጣን ተማኺርና ብምዕራብ ናብ ምዕራብ ንጠፍእ። እሞ እዛ ቀዳመይቲ እተፈተነት ብዙሕ ግዜ ስለ ዝተምሃርናዮ ኣብዚ ይኣኽለና። ሰይጣን ኣብ ኤርምያስ 14 ከም ዝረኣናዮ፣ ኣብ ሕዝቅኤል 28 ከም ዝረኣናዮ፣ ሽዑ ምስ ተደርበየ ስራሕ ብኣዳምን ሄዋንን እዩ ጀሚሩ። ኣነ ካብ ወደቅኩሲ ሰባት ከውድቕ ኢሉ። ኣነ ካብ ጠፋእኩሲ ኣጥፊእካ ምጥፋእ ዝብል ዕላማ ሒዙ ተበጊሱ። ዝጠፍአ ሰብ ከጥፍኣካ ጥራይ እዩ ዝፍትን። ዝወደቐ ሰብ ከውድቐካ ጥራይ እዩ ዝፍትን። ዝተታለለ ሰብ ሓቢርና ንታለል ኢሉ ዝታለሉ ሰባት እዩ ዝደሊ። ብሽም የሱስ እዚ ዓይነት ህይወት ካብ ኣማኒ ይርሓቕ። ብሽም የሱስ እዚ ዓይነት ኣተሓሳስባ ካባና ይርሓቕ። ሰይጣናዊ ኣተሓሳስባ እዩ። ዘይናይ ኣምላኽ ኣተሓሳስባ እዩ። ኣብዚ ክልቲኡ ትንቢታት ኤርምያስ 14ን ሕዝቅኤል 28ን ወዲቑሲ ትም ኣይበለን። ስለዚ መጣፍእቲ ሰባት ክደሊ ኣለኒ። ኣብዚ ድማ ጀሚሩ። ካብዚ ግን ጥር ኢልና ክንከይድ ኢና። እቲ ልክዕ ነዚ ፈተና እዚ ምስ ፈተነ ዝተሳዕረሉ ኢና ክንርኢ ናብቲ ካልኣይ ፈተና። ኣብ ማቴዎስ 4 ካብ 3 ክሳብ 10 ዘሎ እቲ ጥቕሲ ስለ ንፈልጦ ሕልፍ ሕልፍ ክብሎ እየ። እቲ ፈታኒ ድማ መጺኡ፣ "ወዲ ኣምላኽ እንተኾንካስ፣ እዚ ኣእማን እንጌራ ክኸውን እንታይ ግበር በል" በለ። ኮነ ድማ ክፍጽም ዝኽእል ኣምላኽ ምዃኑ ፈሊጡሲ በለ። ካብዚኣ ፈተና ትጅምር። ሰይጣን ኣብ ዘይግዜኡ፣ ኣብ ዘይሰዓቱ በል እንድሕር ኢልካ፣ ብሽም የሱስ ርሓቕ ኢኻ ትብሎ። ናብ ትዕቢት ዘእቱ፣ ናብ ህልኽ ዘእቱ ጉዳያት ንዓ እቶ ከይልካ፣ ኖ። ናብዚ ፈተና እዚ እንድሕር ኣቲና፣ እዚ ዝፍተን ዘሎ 40 መዓልቲ ኣይ ማይ ኣይ እኽሊ ጥራሕ ከብዱ እዩ ዘሎ። እንታይ ይረኣዮ እንድሕር ኢልኩም፣ መግቢ ይረኣዮ። እንታይ ይረኣዮ እንድሕር ኢልኩም፣ ተፋሒሱ ዘሎ ከብዱ እንጌራ የድልዮ። ሰይጣንን ክርስቶስን ይፋለጡ እዮም። ስለ ዝፋለጡ ድማ ብምንታይ ከም ዝወድቀሉ ፈሊጡ እቲ ዝፈሓሶ ውዲት እሞ ረኣይዎ። ድሕሪ 40 መዓልቲሲ በዚኣስ ክጋገ ይኽእል ኢሉስ፣ ወዲ ኣምላኽ እንተኾንካ፣ ካብ ትዕቢት ይጅምሮ ኣሎ እቲ ቃል። ድዩ ኣይኮነን? ወዲ ኣምላኽ እኮ እዩ። ግን ከለኻስ ናብ ጥርጥር ወይ ናብ ሕቶ ምልክት ሰይጣን የእትወካ። በዚኣ እኮ እዩ ዝብለጸልና ዘሎ። እንተኾንካ እንዳበለ፣ ኣይትኽእልን ኢኻ እንዳበለ፣ በየናይ ዓቕምኻ እንዳበለ፣ ዘይትፈልጥ ንስኻ፣ ዘይተማሃርካ ንስኻ፣ ጉርሒ ዘይብልካ ንስኻ፣ ዓቕሚ ዘይብልካ ንስኻ፣ ክትጽሊ ኣይትኽእልን ኢኻ፣ ከተንብብ ኣይትኽእልን ኢኻ፣ ኣይግብኣካን እዩ፣ ሓጢኣተኛ ኢኻ፣ ዓቕሚ ይብልካን፣ ምድቃስ ሕሸካ እናበለ፣ ንስኻ እኮ ኣይኮንካን፣ በዓል እገለ እዮም ዝኾኑ ዝበቕዑ እንዳበለ የታልለካ። ህዝቢ ኣምላኽ ብቑዕ ህዝቢ ኢኻ። ሳላ መንፈሱ፣ ሳላ ቃሉ፣ ሳላ ደሙ፣ ሳላ እቲ ምስክሩ ብቑዕ ህዝቢ ኢኻ። ስብሓት ንስሙ ይኹን። እሱ ሓሳዊ ስለ ዝኾነ፣ ሓሶት ስለ ዝመልኣካ ትጃጁ ትኸውን። ግን ሰዓርዎ ተጻሒፉ እሞ ዝሰዓርካ ሰብ ኢኻ። ኣብቲ መስቀል ብዝተገብረ ውዕለት ዝሰዓርካ እምበር ዝተሰዓርካ ኣይኮንካን። ነዚ ካብ ዘይገደፎ፣ በቲ ጉዳዩ መጺኡ ካብ ዘይመሓሮ፣ ሎሚ ንዓኻ ከይፈተነካ ስቕ ኢሉ ክውዕል ከመይ ጌርካ ትጽበ? ኣይገድፈካን። ንኣምላኽ፣ ንሰማይን ምድርን ዝፈጠረ ኣምላኽ፣ ንሄዋን ከም ኣምላኽ ትነብር ዝነበረት ሰብ፣ ኣምላኽ ክትኮኒ ኢሉ ዘዐሸዋ፣ ነዞም ክልተ ኣብ ሓጢኣት ዘይነበሩ ሰባት ናብ ሓጢኣት ከእቱ ካብ ጸዓረ፣ ንዓይ ንዓኻ ኣይገድፈናን። ኣብ መንፈስ ኣምላኽ 100 ካብ 100 ሃሉ፣ ፍልጠት ቃል ኣምላኽ ጥቕጥቕ በል፣ ንዓኻ ኣይገድፈካን እዩ። ንሱ እኳ ደኣ ኣባኻ ጉዳይ ኣለዎ፣ ግን ዝሰዓርካ ሰብ ኢኻ። ግን ብሉጽ ሰብ ኢኻ። እሞ የሱስ ክርስቶስ እቲ ፈታኒ ከምዚ ኢሉ ምስ ፈተኖ፣ እቲ ተፈታኒ እንታይ መሊሱ? የሱስ ግና ሰብሲ ካብ ኣፍ ኣምላኽ ብዝወጽእ ቃል እምበር፣ በዚ ተፋሒሰዮ ዘለኹ ጥሜት ዝኣቱ መግቢ ጥራይ ኣይኮነን ዝነብር። ሰብሲ ብቁርሲ፣ ብምሳሕ፣ ብድራር ኣይኮነን ዝነብር። ሰለስተ ግዜ ኣብ መዓልቲ ናብ ኣምላኽ እናመጸ እምበር፣ ብቁርሲ፣ ብምሳሕ፣ ብድራር ኣይኮነን ዝነብር ኢሉ መሊስሉ። ካብታ መንፈሳዊ ቁርሲ፣ ካብታ መንፈሳዊ ምሳሕ፣ ካብታ መንፈሳዊ ድራር ካልቸ ገይሩ ምስ ኣለየና፣ ሽዓ ኮይኑ ውዲቱ ከቃልዕ ጀሚሩ። ቃል ኣምላኽ ደሓር ተንብብ ተርክበሉ ኢኻ፣ ጽባሕ ተንብብ፣ ቢዚ ዝኾነ ዘበን እዩ፣ ቀዳምነት ኣይትሃቦ፣ ንኻልእ ቀዳምነት ሃብ እንዳበለ ኣሊና ዶ ኣይኣለየናን? ኣሊና እባ። ብሽም የሱስ ክንምለስ ኢና። እቲ ዝምለስ ሰብ ሎማዓንቲ ብፁዕ እዩ። ፈታኒ ክፍትን ከሎ፣ ወዲ ኣምላኽ እንተኾንካ፣ እቲ እምኒ እንጌራ ይኹን በል። እቲ ተፈታኒ ኸ ኣይብልን? ህልኽ ኣይብልን? ዕጭ። ኣነሲ በቲ መንፈሳዊ እየ ዝነብር፣ ኣብ ጾምን ጸሎትን ስለ ዘለኹ፣ በቲ እንጌራ ጥራይ ኣይኮንኩን ዝነብር። ብጾምን ጸሎትን ከኣ ይንበር እዩ። ኣብ መከራ ኾንካ ብፁዕ ኾንካ ምውጻእኻ ኣሎ። እምቢ። ንእንጌራ እምቢ። ንጊዜኡ ጣዕሚ እምቢ። ልክዕ መዓልተይ ምስ ወዳእኹ እንጌራ ዝበልዕ። ምስ ጸለኹ ሽዑ ስርሐይ ዝሰርሕ። ኣሜን፣ ኣሜን። እዚ ጥበብ እዚ ሰይጣን ውዲት ክኣልም ከሎ፣ እስኻ ኸኣ ውዲት ሕለፍ። ኣሜን። ሰይጣን ፍሕሶ ክገብር፣ ፍሕሶ ክበዝሓካ ከሎ፣ እስኻ ኸኣ ፍሕሶ ብዝሕ። ፍሕሶ ጸሎት፣ ፍሕሶ ቃል ኣምላኽ፣ ፍሕሶ ጾም፣ ፍሕሶ ምዝርራብ ምስ ኣሕዋትካ፣ ኣጻልዩኒ፣ ርድኡኒ፣ ከድኩ፣ ጠፋእኩ፣ ሓግዙኒ፣ ደዊልካ፣ ጸዊዕካ፣ መጺኻ፣ ርድኡኒ። ኣሜን። ዝፈረሰካ መስዋእቲ ምስ ሓውኻ ኾንካ ክትጽሊ እንድሕር ጀሚርካ፣ ክልተ ወይ ሰለስተ ኾንኩም እንተጸዋዕኩም፣ ኣነ ይመጽእ፣ ኣብኡ ኸኣ ህይወትኩም ይሕድስ ስለ ዝበለ፣ ክልተ ወይ ሰለስተ ኮይንና ምጽላይ ንልመድ። ኣብኡ እዩ ዘሎ ሓይሊ፣ ሓይሊ፣ ሓይሊ ዝስምዓካ፣ መንፈሳዊ ሓይሊ፣ መንፈሳዊ ስብእና፣ መንፈሳዊ ቅንዕና ኣብኡ እዩ ዝውለድ። ቀዳማይ ፈተና በዚ ተዛዚሙ። ካልኣይ ፈተና ፈታኒ ከምዚ ኢሉ ሓቲቱ። ሽዑ ዲያብሎስ ናብታ ቅድስቲ ከተማ ወሲዱ ኣብ ገምገም ቤተ መቕደስ ደው ኣበሎ። እግርኻ ብእምኒ ከይትዕንቀፍ በእዳዎም ከልዕሉኻ፣ ንመላእኽቱ ምእንታኻ ይእዝዝ ጽሑፍ ኣሎ እሞ፣ ወዲ ኣምላኽ እንተኾንካስ ንታሕቲ ገጽካ ጽደፍ በሎ። መዝሙር ዳዊት 91ሲ ንዓኻ እዩ ተጻሒፉ። ኣብ መዝሙር ዳዊት ዘሎ 91ሲ ሎማዓንቲ ክፍጸም ክርኢ ይደሊ ኣለኹ ኣብ ህይወትካ። ጽደፍ እሞ እንዳጸደፍካሲ መላእኽቲሲ ከምዚ ገይሮም ሓፍ ኣቢሎም እንዳወደቅካሲ ከልዕሉኻሲ ይከኣል እዩ እሞ ንዓ ነዚ ግበር ኢልዎ። ሰይጣንሲ ክደፍር ምሽ? ነቲ ጸሓፊ እቲ ጽሑፍሲ ክዕሹ? ትርጉሙ ከምዚ እዩ እሞ፣ ንዓ ሓድሽ ትርጉም ከምጻልካ፣ ንዓ ጽደፍ እሞ መላእኽቲ ከልዕሉኻ ኢሉሲ ክትርጉመሉ ፈቲኑ። ሎሚ እውን ንሕና ኢና ቁሩብ ባዕልና ስልጣን ሂብናዮ። ገሌና ኣስር ኣለቃ ንገብሮ፣ ገሌና ሞት ኣለቃ ንገብሮ፣ ወይ ድማ ሻምበል ወይ ድማ ጀነራል ንገብሮ ባዕልና እምበር፣ ንሱ ከምዚኣ ዕሽው ዝበለ እዩ። በቲ ሓደ ወገን ማራ ጥበበኛ ጌርካ ምርኣዩ ዓገብ። በቲ ሓደ ወገን ከኣ ገለ ክሰርሕ ዘይኽእል ከምዚ ረሲዕናዮ ዘለና ክንርስዖ ከኣ ዓገብ። ሚዛናዊ ዝኾነ ኣረዳድኣ ብዛዕባ ሰይጣን ይሃልወና። የሱስ ከም ተፈታኒ ነዛ ፈተና እዚኣ ብምንታይ ሰጊርዋ? ጥቕሲ፣ የሱስ ከኣ ንእግዚኣብሔር ኣምላኽካ ኣይትፈታትኖ ድማ ጽሑፍ ኣሎ። ስለዚ እዚ ኲናት እዚ፣ ኲናት እንዲ ርእሲ ትምህርትና፣ ጽሑፍ ብጽሑፍ ዝኾነ ኲናት እዩ። ጥይት ብጥይት ትገብር፣ መድፍዕ ብመድፍዕ ትገብር፣ ታንኪ ምስ ጸረ ታንኪ ትጋጠም፣ ኣብዚ ኸኣ ጽሑፍ ብጽሑፍ ግጥም። ከምዚ ተጻሒፉ ኣሎ፣ እወ ከምዚ እውን ተጻሒፉ ኣሎ፣ ከምዚ ተጻሒፉ ኣሎ፣ እወ ከምዚ ተጻሒፉ ኣሎ። በዚ እዩ ነቲ ቃለይ ለይትን መዓልትን ዝመራምሮ ሰብሲ ብፁዕ እዩ ዝብለና። ተርጓሚ ዝበሃል ንፉዕ ተርጓሚ ሰይጣን ስለ ዘሎ፣ በይንኻ ምስ ኮንካ ንቓል ኣምላኽ ጠውዩ ከውድቐካ ስለ ዝፍትን፣ ኢድካ ምስ ጠወይካ፣ ንሱ ድማ ምትንሳእ ከቢድ ስለ ዝኾነ፣ በዚ እዩ ቃል ኣምላኽ 10 ሻዕ ኣንብቡኒ፣ ኣንብቡኒ፣ ኣንብቡኒ ዝብለና። ኣጽንዑኒ፣ ኣጽንዑኒ፣ ፍለጥ፣ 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 ፍለጥ ዝብለካ። መንፈስ ኣምላኽ መጺኡ ሓደ ሓደ ግዜ ዘዘክረካ ቃል እዩ። እቲ መንፈስ ምስ መጸ ነቲ ቃል እዩ ዘዘክር፣ ካልእ ስራሕ የብሉን። ቃል እንድሕር መሊእኻ ጸኒሕካ ነቲ ቃል የበግስ፣ በቲ ቃል ድማ ትጥሕስ፣ ሰይጣን ድማ ዘይነበረ ይኸውን። ክትጓዓዝ ከለኻሲ ኣጋንንቲ የማን ጸጋም፣ የማን ጸጋም፣ የማን ጸጋም እልይ፣ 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 እልይ ይብሉ፣ ፕሬዚደንት ይሓልፍ ከም ዘሎ። ኣሜን። ኣብ ቃል ክትነብር ስብሓት ንስሙ ይኹን። ኣብቲ ሳልሳይ ፈተና እንድሕር ከይድና፣ ኣብቲ ሳልሳይ ፈተና እንድሕር ከይድና፣ ከምዚ ይብል፣ ዲያብሎስ ከም ብሓድሽ ናብ ኣዝዩ ነዊሕ ከረን ወሲዱ፣ መንግስታት ኩላ ዓለምን ክብረትን ኣርኣዮ እሞ፣ ፍግም ኢልካ እንተሰገድካለይ፣ እዚ ኩሉ ክህበካ እየ በሎ። ኩሉ። ዋጋ ናይዚ ኩሉ ድማ ሓንቲ ነገር እሓተካ፣ ፍግም ኢልካ እንተሰገድካለይ። ንምንታይ ስግደት ደልዩ ሰይጣን? ድመጾ ዘሎ ነገር ይፈልጥ እዩ። ካብዚ ኩሉ ክመጾ ዝግብኦ ስግደት የሱስ ክርስቶስ ከሕድጎ ምዃኑ ፈሊጡ፣ ኣቋራጭ ካብ ጉይ ምዕዋልሲ ክሳድ ምሓዝ ዝዓይነቱ ንየሱስሲ ከውድቖ ዘይፍትን፣ ምናልባሽ ይከኣል ይኸውን፣ ምናልባሽ ይፍትን። ደይ ኣምላኽ ዝኸኣለ ገይረ ርእየዮ ብሓንጎለይ እምበር፣ ኣነ እኳ ካብኡ ንላዕልስ ይኽእል ይኸውን እየ ኢሉ ተስፋ ከይቆረጸ፣ ምናልባሽ ክወድቀለይ ይኽእል ይኸውን። ንሱ ናተይ ኣምላኽ እንድሕር ተለዊጡ፣ ሓንሳእ ስልጣን እንድሕር ተቐቢለ፣ እሱ ስልጣኑ እንድሕር ኣረኪብንሲ ነገራት ይገመጣጠል ይኸውን ኢሉ ፈቲኑ። እሞ ንየሱስ ስገደለይ ክብሎ ዘይሓፈረስ፣ ንዓኻ ይሓፍር? ንዓኺ ይሓፍር? ንየሱስ ከታልሎ ዘይሓፈረስ፣ ንዓኻ ይሓፍረካ? ኣብኡ ተስፋ ዘይቆረጸስ፣ ኣባኻ በጺሑ ተስፋ ይቖርጽ? በጃኻ ኢሉ ድዩ? ብጉርሒ መጺኡ ድዩ? ሰባት ሰዲዱ ድዩ? ገንዘብ ሂቡ ድዩ? ዓዲ ኣለዊጡ ድዩ? ኣብ ጽምዋ ረኺቡ ድዩ? ካብ ኣዕሩኽካ፣ ካብ ሕውነትካ፣ ካብ ዲፓርትመንትካ ፈልዩ ድዩ? በይንኻ ምስ ገበረካ፣ ኣብ ውዲት ኣጋንንቲ ኢኻ ዘለኻ። ኣብ ፍሕሶ ናቱ ኢኻ ዘለኻ። ልክዕ ፈልዩ፣ ፈልዩ፣ ፈልዩ ክገድፈካ ከሎ፣ እዚኣ ጉርሒ ናይ ኣዛብእ፣ ናይ ኣናብስ፣ ናይዞም ስጋ ዝበልዑ እያ። ኣይፈልይዋን ድዮም? ካብተን ዝሃድማ ጤሌበዱን ካልእን በብቑሩብ፣ በብቑሩብ፣ በብቑሩብ ንሓንቲ ወይ ንኽልተ ፍልይ የብሉ እሞ ንዐአን ኣንጸጽይ የብልወን። ስለዚ ተፈሊኻ፣ ተፈሊኺ ትነብሪ፣ ትነብር ሓው። ብድሕሪት ዘሎ ውዲት ኣጋንንቲ ምርኣይ ከድሊ እዩ። ካብ ሓሳበይ ከይወጻእኩ እንታይ እየ ዝብል ዘለኹ? ንሰይጣን ካብ ዘይምሓሮስ ንዓኻ ንዓይ ኣይምሕርን እዩ። ዓወት ግን ናትና እዩ። ብክርስቶስ የሱስ ኣብ መስቀል ስዒርናዮ ኢና። ብሕጂ ድማ ምስ ሊቀ መላእኽቲ ምስ ሚካኤል ኣብ ሰማይ ግጥም ክካየድ እቲ ናይ መጨረሻ ዘበን ናብ ምድሪ ክድርበ እዩ። ካብኣ ድማ ናብዛ ሲኦሉ። እዚ ጸላኢ እዚ፣ እዚ እዩ፣ ካልእ ኣይኮነን። ክንድቲ ዝሃብናዮ ክብሪ ክንድኡ ኣይኮነን ክብሩ። ሓሳዊ፣ ቀታሊ፣ ኣታላሊ፣ ፈታኒ፣ ብኽሲ ልቢ ዘጥፍእ፣ ብጀካ ክፉእ ጽቡቕ ዘይወጾ፣ ቅንጣብ ትኣክል ፍቕሪ ዘይብሉ፣ ጨካን፣ ፍጹም ጽልእን ቅርሕንትን ዝተመልአ ጸላኢ። ስለዚ ምስዚ ሓንቲ ደቂቕ እኳ ምዕላልን ምምኻርን የዋጽኣኒ ኢልካ ሼር ምእታውን ኣይተዋጽእን። ምስ ኣምላኽ ግን የዋጽእ። ምስ መንፈስ ኣምላኽ ግን የዋጽእ። ናብ መዛዘሚ ጥቕስና ቅድሚ ምኻድና፣ ሽዑ የሱስ ንኡ በይኑ ድማ ተገዛእ፣ ጽሑፍ ኣሎ እሞ፣ ኪድ ረሓቕ ሰይጣን በሎ። ንመን? ንእግዚኣብሔር ኣምላኽካ ስገድ። ንዕኡ በይኑ ድማ ተገዛእ ኣሎ እሞ፣ እወ ሓቅኻ፣ እዚ ኩሉ ክትህበኒ ምኽኣልካ፣ ክትህበኒ እውን ትኽእል ኢኻ። ምኽንያቱ ብሕጂ ኣነ ኣምላኽ እዛ ዓለም እዚኣ ኢለ ብዛዕባኻ እውን ክዛረብ እየ። ሓቅኻ ኣለኻ። ኣምላኽ እዛ ዓለም እዚኣ ኢኻ። ክትህበኒ ትኽእል ኢኻ። ዘይተኣደነ ነገራት ክትህበኒ ትኽእል ኢኻ። ብምሉኡ ከምዚ ዝበልካዮሲ ክትህበኒ ትኽእል ኢኻ። ይኹን ደኣ እምበር ኣነ ግን ንበይኑ ንእግዚኣብሔር ኣምላኽ እየ ዝግዛእ ኢሉ ውሳኔኡ ኣፍሊጡ፣ ሎማዓንቲ ድማ ውሳኔና ከነፍልጥ ኢና። ኣሜን። ኣብኡ ስለ ዘሎ እቲ ሚስጥር ዓወት። ኬድካ ንሰባት ተገዛእ፣ ኬድካ ንገንዘብ ተገዛእ፣ ኬድካ ጉርሕን ትምህርትን ጥበብን ኣጥሪ ኣይበለን። ንእግዚኣብሔር ኣምላኽ ጥራይ ምግዛእ ጽሑፍ እዩ። ኣነ ካልእ ዝስገድ ኣይፈልጥን እየ። እወ ርኢኻኒ፣ ዓለም ብምልእታ ኣርኢኻኒ። ግን እዛ ዓለም እዚኣ ሓደ መዓልቲ ከቃጽላ ምዃነይሲ ኣይትፈልጥን ዲኻ? ኣንታ ዓሻ ኢልዎ ማለት እኮ እዩ። ንዓኻ ድማ ካብኡ ትበልጽ ምዃንካ እኮ ይፈልጥ እዩ። ካብኡሲ ብዝተዓጻጸፈ ቁጽሪ ትበልጽ ምዃንካሲ ሰይጣን ኣጸቢቑ ይፈልጥ እዩ። ናብቲ ጥቕሲ እሞ ክንከይድ፣ ብጥቕሲ መታን ክንዛረብ። ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ፣ ንስኻትኩም ስዒርኩምዎም ኣለኹም ዝብል ጽሑፍሲ ኣባና ከም ዝሰርሕሲ ሎማዓንቲ ይፈልጥ፣ ንዓመታ ይፈልጥ፣ ንዘለኣለም ይፈልጥ። ካብቲ ምስኡ ዘሎ ሓይሊሲ፣ እቲ ምሳና ዘሎ ሓይሊ መንፈስ ቅዱስ ጥዋዕዋዕ ከም ዘብሎሲ ኣጸቢቑ ይርዳእን ይፈልጥ እዩ። እንዳፈለጠ ግን ይፍትን። እንተወደቅካሉስ መን ይፈልጥ ይብል። ምኽንያቱ ኣምላኽ ከም ዘይፈልጥ እዩ ዝፈልጥ። እንተወደቅካሉሲ በጋጣሚ ሸተት እንተበለሲ ይሰልጠኒ ይኸውን፣ በዚኣስ ይብለጠሉ ይኸውን ንምሕረት ኣቢሉስ ይፍትን። ካብ ምፍታን ዓዲ ይውዕልኒ። ስጋዕ መጨረሻ ክፍትን እዩ። ሓደ ኣይትደሃል። ኣሜን በሉ። ሰይጣን ዝዓጠቐ ዕጥቂ ዓጢቑ ይምጻእካ፣ ኣይትደሃል። ክብሪ ንኣምላኽ ይኹን። ኣሜን። ከይትደሃል። ኣሜን። ከይትደሃል። ዝዓጠቐ ዓጢቑ ይምጻእሲ ከይትደሃል። ኣይትፍራህ ስለ ዝተጻሕፈ። ካብቲ ናቱ ኣጽዋር፣ ካብቲ ናቱ ጥበብ፣ ካብቲ ናቱ ሓይሊ፣ ካብቲ ናቱ ፍልጠት፣ ካብቲ ናቱ ክእለት፣ ካብቲ ናቱ ውዲት፣ ካብቲ ናቱ ፍሕሶ እስኻ ትጎርሕ። ሳላቲ ኣባኻ ዘሎ መንፈስ። እሱ ሓዊ ጽበዮ፣ ንዓኻ ኸኣ ገነት ኤደን ትጽበየካ። እሱ ናይ ዘለኣለም ጥፍኣት ይጽበዮ፣ እስኻ ኸኣ ናይ ዘለኣለም ምድሓን ሳላቲ መስቀል ይጽበየካ። ነዚኣ ስለ ዝተቐበልካ፣ ናይ መስቀል ሰብ ስለ ዝኾንካ፣ ኣብ መስቀል ከም ዘሰዓርካዮ ስለ ዝፈልጥ፣ ኣባኻ እዩ ውዲቱ ሰይጣን። ውዲት ኣጋንንቲ ኣብ ካልእ ኣይኮነን። ኣብ ዝመጽእ ክንሪኦ ኢና፣ ኤፌሶን 6:12። ውግእና ምስ ሕልቅነትን ስልጣናትን ምስ ገዛእቲ ኣየር ምስ ፍሕሶ ኣጋንንቲ ኢሉ ኣሎ። እቲ ውግእሲ ምስ ፍሕሶ ኣጋንንቲ ኢሉ ኣሎ። እንተወደቑልናስ መን ይፈልጥ? ኣብ ቤተ ክርስቲያን እታ ዝዓበየት ሰይጣን ፈቲኑ ክዕወተላ ዝደሊ፣ እታ ሓዳሽ ትእዛዝ ንቤተ ክርስቲያን ዝተዋህበት ንዓኣ ክምንጥል እዩ ዝመጽእ። ንፍቕሪ ክወስድ ይመጽእ። ንፍቕሪ ክሕስኽ ይመጽእ። ንፍቕሪ ከዝልቕ ይመጽእ። ንፍቕሪ ክፈታትና ይመጽእ። ኣማኒ ግን ክሳዕ ዘለኣለም ዘፍቅር እዩ። ስብሓት ንኣምላኽ ይኹን። ኣብ ትሕቲ ዝኾነ እዋን ዘፍቅር እዩ። ሃለሉያ። እሞ ድሕሪ ሕጂ ስግደት ንመን? ስግደት ንመን? ካብ ዘለናዮ ተሲእና ክንሰግድ ኢና። ሃለሉያ። ኣምላኸይ ንዓኻ ጥራይ ይሰግድ ኣለኹ ኢልና ፍግም ክንብል ኢና። ሃለሉያ። ኣምላኸይ ንዓኻ ጥራይ ይሰግድ ኣለኹ፣ ንዓኻ ጥራይ የምልኽ ኣለኹ። ለካ ዝተዓወትኩ ሰብ እየ ክንብል ኢና። ለካ እቲ ኣባይ ዘሎ ይበልጽ ክንብል ኢና። ኣብ ኣምልኾ ክንኣቱ ከለና ከም ዝተዓወትና ፈሊጥና ኢና ከነምልኽ። ሃለሉያ።